ኣብ ሱዳን ኣብ ዝካየድ ዘሎ ኲናት ኤርትራ ዓንዲ ሕቖ ሱዳን ሰራዊት ሱዳን ምዃኑ ከም እትኣምን፣ ሱዳናውያን ከኣ ብዘይ ዝኾነ ምትእትታው ሽግሮም ባዕሎም ክፈትሑ ክግደፉ መርገጺኣ ምዃኑ ከም ዝተገለጸ ማዕከን ዜና ኣልጀዚራ፣ ጋዜጠኛታት ሱዳን ሶኒ ንግሆ ኣብ ኤርትራ ምስ ፕሬዚደንት ኢሳያስ ኣብ ዝገበርዎ ቃለ መሕትት ገሊጹሎም ክትብል ሓቢራ። ማዕከን ዜና ኣልጀዚራ ኣብቲ ሎሚ ዘርጊሓቶ ዘላ ነዊሕ ጸብጻባ፣ እቲ ንሓይልታት ቅልጡፍ ደገፍ መሪሑ ኣንጻር ሰራዊት ሱዳን ዝዋጋእ ዘሎ ጀነራል መሓመድ ሓምዳን ደግሎ ወይ ሕሜቲ፣ ኲናት ሱዳን ቅድሚ ምጅማሩ ቅድሚ ወርሒ ናብ ኤርትራ ገይርዎ ኣብ ዝነበረ ምብጻሕ ምስኡ ኣብ ዝተገብረ ዝርርብ እንታይ ከም ዝበለ ፕሬዚደንት ኢሳያስ ነቶም ጋዜጠኛታት ሓቢርዎም ኣለውን ኢላ ኣላ። እታ ማዕከን ቀጺላ ኣብ ዝርዝር እቲ ቃለ መሕትት፣ ፕሬዚደንት ኢሳያስ ሶኒ ንግሆ ናብ ኣስመራ ዝበጽሑ ብርክት ዝበሉ ሱዳናውያን ጋዜጠኛታት ረኺቡ ቃለ መሕትት ኣብ ዝገበረሉ እዋን፣ ሰራዊት ሱዳን ዓንዲ ሕቖ ናይ ሱዳን እዩ ድሕሪ ምባል፣ ንሰራዊት ሱዳን ዝግበር ደገፍን ሰራዊት ሱዳን ዘምጽኦ ዓወትን ንዳግመ ህንጸት ሱዳን ኣገዳሲ ምዃኑ ኣስሚሩሉ። ሱዳን ብኹሉ መዐቀኒታት ኣብ ኣፍሪቃ ምዕብልቲ ሃገር ኮይና ክትህነጽ ድማ ብቑዕ ዓቕሚ ኣለዋ ኢሉ። ፕሬዚደንት ኤርትራ ወሲኹ፣ ሃገሩ ንቕልውላው ሱዳን ንምፍታሕ ናብ ሽምግልናታት ክትኣቱ ፍቓደኛ ከም ዘይኮነት፣ ምኽንያቱ እቶም ነቲ ንሱዳን ንበይና ጥራይ ዘይኮነ ንመላእ እቲ ዞባ ከቃጽል ዝኽእል ኲናት ንምፍታሕ ተባሂሎም ዝተላዕሉ ተበግሶታት ፍረ ናብ ዘየምጽኡ ባዛራት ስለ ዝተቐየሩ ምዃኖም ገሊጹ። ንሱ ወሲኹ፣ ሱዳን ማእከል ምርግጋእ እዚ ዞባ እያ ክብል እንከሎ፣ ሱዳን ካብ ሸረኽ ናይ ወጻኢ ኣጀንዳ ክትወጽእ ኣለዋ። ምኽንያቱ እዞም ናይ ወጻኢ ሓይልታት ንሱዳንን ሰራዊታን ንምፍራስ ዝዓለመ ናይ ጽልዋ ውግእ እዮም ዘካይዱ ዘለዉ። ናይ ወጻኢ ሓይልታት ከኣ ኣብቲ ዝካየድ ዘሎ ኲናት ልዑል ጽልዋ እዩ ዘለዎም። ገለ ኣንጻር ሱዳን መርገጺ ዝሓዛ ጎረባብቲ ሃገራት ከኣ ውሳነታተን ኣብ ኢደን ኣይኮነን ድሕሪ ምባል፣ ሱዳንን ህዝባን ግዳይ ናይ ግዳም ምትእትታው ከይኮኑ ኣጠንቂቑ ኢላ። ብዛዕባ ብደገ ዝመጽእ ንኲናት ሱዳን ንምፍታሕ ዝግበር ተበግሶታት ብዝምልከት ድማ፣ ሱዳናውያንን መንግስቶምን ብኸመይ ከም ዝሃንጹ ኣስተምህሮ ዝህቦም ሰብ ኣየድልዮምን እዩ። መፍትሒ ቅልውላው ሃገሮም ኣብ ኢድ ኣህጉራውን ዞባውያን ውድባትን ኣይኮነን። ሰራዊት ሱዳን ዓንዲ ሕቖ ሃገረ ሱዳን ስለ ዝኾነ ክትንከፍ የብሉን። ብዘይ ብኡ ድማ ሱዳን ክትህነጽ ኣይትኽእልን እያ ኢሉ። እዛ ማዕከን ኣብ ጸብጻባ ቀጺላ፣ ፕሬዚደንት ኢሳያስ ምስ ሕሜቲ ቅድሚ ኲናት ምጅማሩ ብሓደ ወርሒ ኣብ ኣስመራ ዝገበሮ ርክብ ኣመልኪቱ፣ ነቶም ጋዜጠኛታት ኣብ መንጎኦም እንታይ ከም ዝተዘርበ ብዝምልከት ኣብ ዝሃቦ ግብረ መልሲ፣ ዝርዝር ናይቲ ንሱን ሕሜትን ዝተበሃሃልዎ እዩ ነቶም ጋዜጠኛታት ዝሓበረ። ኣብቲ ዝሃቦ መግለጺ ከኣ፣ ኢሳያስ ንሕሜቲ፣ ምስ ሰራዊት ሱዳን ዘየቃድወካ ዘሎ ምኽንያት እንታይ እዩ ኢለ ምስ ሓተትክዎ፣ ካብኡ ዘዕግብ መልሲ ኣይረኸብኩን ከም ዝበለ ገሊጻ ኣላ። ከም ዝፍለጥ፣ ሕሜቲ ኲናት ሱዳን ኣብ ወርሒ 4 ቅድሚ ምጅማሩ፣ ኣብ ወርሒ መጋቢት ዕለት 13 2023 ናብ ኣስመራ ምብጻሕ ኣካይዱ ነይሩ እዩ። ኣብቲ ርክብ ከኣ ብተወሳኺ፣ ሕሜቲ ንኢሳያስ፣ ሱዳን ካብ እስራኤል ኣብ ሕርሻ ዝውዕል ቴክኖሎጂካዊ መሳርሒታት ክትእቱ ኣላ ከም ዝበሎ፣ ይኹን እምበር ኢሳያስ ኣብ ግዜ ብሪጣንያ ኣብ ዞባ ኣልጀዚራ ዘሎ ናይ ሕርሻ መደባት 10 ሚእታዊት ካብ ጃምላዊ እቶት ብሪጣንያ እዩ ዝሽፍን ነይሩ። እዚ ኸኣ ዘርእየካ እንድሕር ኣሎ፣ ሱዳን ናይ ወጻኢ ናይ ሕርሻ ዓቕምታት ኣየድልያን እዩ። ብዘይ ናይ ደገ ሓገዝ ድማ ባዕላ ሕርሻዊ ዓቕምታታ ከተማዕብል ትኽእል እያ ኢሉ ከም ዝመለሰሉ እውን ገሊጻ ኣላ። ብጀካቲ ኣብ መንጎኡን ኣብ መንጎ ሕሜትን ዝተገብረ ዝርርብ ብተወሳኺ፣ ብዛዕባ ዘለዉ ናይ ሱዳን ፖለቲካውያን ሓይልታት ሕቶ ኣብ ዝቐረበሉ እዋን፣ ዝኾነ ክብረት ዘለዎ ውልቀ ሰብ ኣብ ምፍራስ ሱዳን ኣበርክቶ ክገብር የብሉን። ሱዳናውያን ንሃገሮም ናብ በሪ ኣማን ምውሳድ ከም ቀዳምነት ክሰርዕዎ ኣለዎም። ሓደ ስሙር ዝኾነ ግንባር ክሃንጹ ኣለዎም። ብድሕሪ እዚ ንድሕሪ ኲናት ዘሎ መድረኽ ክዳለዉ ኣለዎም። ኣብዚ ሕጂ ዘሎ ኲናት ከኣ ንሰራዊት ሱዳን ንምድጋፍ ብፖለቲካ፣ ዲፕሎማሲን ሜድያን ዝድግፎ ግንባራት ምህናጽ ኣድላዪ እዩ ኢሉ። ብዛዕባ ኣብ ኲናት ሱዳን ኣብዚ እዋን ቅድመ ግንባር ዝበሃል ከባቢ ብዝምልከት ሕቶ ኣብ ዝቐረበሉ ድማ ኢሳያስ፣ ዳርፎር ናይዚ ሕጂ ዝካየድ ዘሎ ኲናት ቅድመ ግንባር እያ። ምኽንያቱ ንሓድነት ሱዳን ንምብታንን ኣብቲ ዞባ ዘሎ ዓንኬላት ናይ ወጻኢ ምትእትታው ንምስፋሕን ዝዓለመ ግዳማዊ ውጥናት ዕላማ ኮይና ስለ ዘላ እዩ ድሕሪ ምባል፣ ዳርፎር ቅድመ ግንባር ናይዚ ዝካየድ ዘሎ ኲናት እያ ኢሉ። ብጀካዚ ብመንገዲ ጎረባብቲ ሃገራት ናብ ሱዳን ዝኣቱ ዘሎ ኣጽዋራት ንግዳማዊ ምትእትታው ባይታ ዘጣጥሐ እዩ ኮይኑ ዘሎ ክብል እውን ገሊጽዎ። ብዛዕባ ድሕሪ ኲናት ሱዳን ናብ ኤርትራ ዝኣተዉ ሱዳናውያን ብዝምልከት ድማ ሕቶ ኣብ ዝቐረበሉ እዋን፣ ብውድብ ሕቡራት ሃገራት ንሱዳናውያን መዓስከራት ስደተኛታት ክሃንጽ ሕቶ ከም ዝቐረበሎም፣ ንሶም ግን ነቲ ሕቶ ከም ዝነጸጉን ሓንቲ ቴንዳ እውን ንስደተኛታት ሱዳን ኢሎም ከም ዘይተኸሉን፣ እቲ ምኽንያት ከኣ ሱዳናውያን ኣብ ቤቶም ኣለዉ ኢልና ስለ እንኣምን እዩ። ኤርትራዊ ዝገብሮ ዘሎ ድማ ናይ ሕልና ግቡእ እዩ ክብል ገሊጽዎ። ብሓፈሻ ኣብቲ ዞባ ዘሎ ኩነታት ብዝምልከት ድማ ሓደ ካብ ኣርባዕተ ወገናት ዝቖመ ምትሕብባር ክፍጠር ኣለዎ ኢሉ። እቶም ኣርባዕተ ወገናት ድማ ኣብ ተፋሰስ ኒል ዘለዋ ቀርኒ ኣፍሪቃ፣ ቀይሕ ባሕሪ ከምኡ ድማ ሃገራት ወሽመጥ ዓረብ እየን ድሕሪ ምባል፣ ሃገራት ናይዚ ከባቢ ድማ ኣብ ምርግጋእ እቲ ዞባ ሓቢረን ክሰርሓ ኣለወን ኢሉ። ኣብ መወዳእታ ዝቐረበሉ ሕቶ ድማ ኣብቲ ኣብ መንጎ ኤርትራ፣ ሶማልን ግብጽን ኣብ ኣስመራ ዝተኻየደ ስሉሳዊ ኣኼባ ሱዳን ንምንታይ ዘይተዓደመት ዝብል ኮይኑ፣ ንሱ ኣብ ዝሃቦ መልሲ ሱዳን ምዕዳም ኣየድልያን እዩ፣ ምኽንያቱ ሱዳን ኣብዚ ልፍንቲ ኣላ ክብል መሊሱ። ሚኒስትሪ ጉዳያት ወጻእን ኣህጉራዊ ምትሕግጋዝን ሶማል ምስ ዲፕሎማስያዊ ግዴትኡ ዘይቃዶ ንጥፈታት ተዋፊሩ ብምባል ድሕሪ ምስጓግ ኣምባሳደር ኢትዮጵያ ካብ ሶማል ከም ፈጻሚ ጉዳያት ኤምባሲ ኢትዮጵያ ኣብ ሶማል ኮይኑ ክሰርሕ ንዝጸንሐ ዓሊ መሓመድ ኣዳን ፐርሶና ናን ግራታ ብምባል ኣብ ውሽጢ 72 ሰዓታት ካብታ ሃገር ክወጽእ ኣዚዙ። እቲ ሚኒስትሪ ብ29 ጥቅምቲ 2024 ኣብ ዘውጽኦ መግለጺ፣ ኣብ ሶማልያ ኣብ ዝርከብ ኤምባሲ ኢትዮጵያ ከም ካልኣይ ኣማኻሪ ኮይኑ ዘገልገለ ዓሊ መሓመድ ኣዳን ምስ ዲፕሎማስያዊ ንጥፈታቱ ኣብ ዘይቃዶ ንጥፈታት ስለ ዝተዋፈረ ፐርሶና ናን ግራታ ተባሂሉ ተኣዊጁ ኣሎ ኢሉ። ኣብቲ መግለጺኡ ብተወሳኺ ሚኒስትሪ ጉዳያት ወጻኢ ሶማል ተግባራት ናይቲ ናይ ኢትዮጵያ ዲፕሎማሰኛ ምጥሓስ ውዕል ዲፕሎማስያዊ ዝምድናታት ቬና፣ ብፍላይ ድማ ዓንቀጽ 41ን 42ን ዝጠሓሰ እዩ ኢሉ። እቲ ሚኒስትሪ ዝጠቐሶ ዓንቀጻት ናይ ወጻኢ ዲፕሎማሰኛታት ሕጊ እታ ኣእንጋዲት ሃገር ከኽብሩን ኣብ ውሽጣዊ ጉዳያታ ካብ ምእታው ክቑጠቡን ዝጠልብ እዩ። እዚ ሕግታት ጥሒሱ ተባሂሉ ከኣ እቲ ከም ካልኣይ ኣማኻሪ ኤምባሲ ኢትዮጵያ ኣብ ሶማል ኮይኑ ክሰርሕ ዝጸንሐን ድሕሪ ምስጓግ ኣምባሳደር ኢትዮጵያ ድማ ከም ፈጻሚ ጉዳያት ኮይኑ ከገልግል ዝጸንሐን ናይ ኢትዮጵያ ዲፕሎማሰኛ ኣብ ውሽጢ 72 ሰዓታት ካብ ሶማል ክወጽእ ውሳነ ተወሲድሉ ኣሎ። ከም ዝዝከር ኣብ ዝሓለፈ ወርሒ 4 ሚኒስትሪ ወጻኢ ጉዳያት ሶማል ብተመሳሳሊ ነቲ ኣምባሳደር ኢትዮጵያ ኣብ ሶማል ኮይኑ ዘገልግል ዝነበረ ሙኽታር መሓመድ ዋረ ኣብ ዝቕጽሉ 72 ሰዓታት ካብ ሶማል ክትወጽእ ኣለካ ብምባል ፐርሶና ናን ግራታ ኢልዎ ነይሩ እዩ። ብጀካ እዚ እውን ሶማል ነቲ ኣብ ኣዲስ ኣበባ ዝነበረ ኣምባሳደራ ንምምኻር ናብ መቓዲሾ ከም ዝምለስ ተገይሩ ኣሎ ብምባል ምስ ኢትዮጵያ ዝነበራ ዲፕሎማስያዊ ዝምድና በቲኻቶ እያ። ጠንቂ ናይዚ ኩሉ ድማ ኢትዮጵያ ኣብ ወርሒ 1 ምስታ ሶማል ኣካል እያ እትብላ ግን ከኣ ብርእሰ ምምሕዳር እትመሓደርን ካብ ሶማል ተፈልያ ናይ በይና መንግስቲ ዘለዋን ሶማሊላንድ ምስ ባሕሪ ዝተሓሓዝ ናይ ምርድዳእ ሰነድ ብምፍራማ እዩ። ኣብ ትግራይ ኣብ መንጎ እቶም ኣብ ክልተ ተኸፊሎም ኣብ ፖለቲካዊ ቁርቁስ ዝጸንሑ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳን ኣቦ ወንበር ህወሓት ዶክተር ደብረጽዮንን ዕርቂ ንምፍጣር ብዝተፈላለዩ ኣካላት እቲ ክልል ሽምግልና ይግበር ምህላዉ ተገሊጹ። ከም መቐጸልታ ናይቲ ኣብ መንጎ ክልቲኦም ወገናት ዕርቂ ንምፍጣር ዝግበር ዘሎ ሽምግልና ድማ ጌታቸው ረዳ ንሱን ደብረጽዮንን ዝርከብዋ ስእሊ ኣኸቲሉ ብመንገዲ ትዊተር ገይሩ ዘርጊሕዎ ኣብ ዘሎ ጽሑፍ፣ ካብ ርሑቕ ዝመጸ ሰብ ኣየድልን፣ ንምቅርራቡስ ንሕና ንቐርብ ኢልኩም ከተራኽቡና ትጽዕሩ ዘለኹም ተጋሩ ክብሪ ይሃብኩም፣ ተቐራሪብና ምዝርራብ ዝመስልዎ የለን ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።